سلام طعنا هبلنا فتوات بيتسب سماي ميديا نسعت زي زوادنايم وانا ومعبالتات انه مسانات انحوم كورنيل تولد عنباب ملاشيبوم حلافي سليا سراوي تقراي زناورا كورنيل تولد عنباب اي تقيتات ردا زرقي حوز توهال السند بيت صحفة بريزيدنت جنرال تادسون مزرقو حيو كونينو ومبر حق او سند كم زخونا اي كحدن زنلوم وعيل كايدي خاتو هايلو استحاتتا كورنيل تولد نقصتات قيتات ردان كالوت زعباتاتن ملاش معابو حيزنا لكم قريبنا لنا كاب تقراي بحايل ملتي كاب سلطانو كم ستاليز قلت بريزيدنت جيزا محدار تقراي نبر اي تقيتات ردان مع خنات زينا منقص فيدرال لابزخونا تكالات مراخبي بوزهان قريبوم اب تግራይ زيحقاو مسغار دق سب كم زكايد طايس نيرو نت تግባር ዝመርሑ ድማ بحايلታት ትግራይ حلف ወታደራዊ ስለያ ኮርኔል ተወልደ ገብረተንሳይ ከም ዝኾነ ብሽም ጠቂሱ ተዛሪቦሎ መስኡታ ሲሩን ኣብ ትሕቲ ቤት ጽሕፈት ውስጥ ተጣይሸት ኃይል ዕማም ዘቕርበቶ ሱሳን ሽድሽን ገጽ ዘለዎ ሰነድ ኣብ ማሕበራዊ መራኸቢታት ተዘርጊሑ ቀንዮም ኣብቲ ሰነድ ንኮርኔል ተወልደ ገብረተንሳይ ሓዊሱ ካልኦት ልዕሊ 12 ሰባት ኣብ زيحقاو ዝውውር ደቂ ሰብ ከም ዝተሳተፉ ይጥቀስ እዮም እቲ ኣብ ከይዲ ዝነበረ ምስጢራዊ ሰነድ ባይተ ጌታቸው ረዳ ቢሉ ከም ዝተበተነ ዝተገለጹ ኮይኑ ቤት ጽሕፈት ፕሬዝዳንት ታደሰ ወረደ ድማ ነቲ ተግባር ዝኹንን መግለጺ ውጽኦም ቤት ጽሕፈት ፕሬዝዳንት ጊዜያዊ ምሕዳር ትግራይ ኣብ ዝሓለፈ ሰሙን ናይተ ጌታቸው ረዳ ጠቂሱ ኣብ ዘውፅኦ መግለጺ ጌታቸው ፕሬዝዳንት ኣብ ዝነበረሉ ግዜ ተጀሚሩ ግን ድማ ናብ መስርሕ ፍትሒ ዘይተሰጋገረን ናብ ካልኣይ ቅዳሕ ዘይተገበረን ውዱእ ሰነድ ናብ ማሕበራዊ ሚድያ ክዝርጋሕ ምግባሩ ስነ ምግባራዊ እዩ ኢልዎ ቢሮ ሰላም ጸጥታን ትግራይ እውን ብተመሳሳሊ ኣይተ ጌታቸው ረዳ ኣፋና ቀሪቡ ዝሃቦ ቃል ምሕተት ኮነ ተባሂሉ ሽም ኣዘዝቲ ሓይልታት ትግራይ ንምጽላም ዝተገበረ ከም ዝኾነ ብምግላጽ ተቃዊምዎ እዮም ቅድሚ ሓደ ወርሒ ኣብ ቤት ጽሕፈት ቀዳማይ ሚኒስትር ኢትዮጵያ ኣማኻሪ ጉዳያት ምብራቕ ኣፍሪካ ኮይኑ ዝተሸመ ኣይተ ጌታቸው ረዳ ግን ነቲ ሓይሊ ዕማም ተጻሪዩ ዝቐረበ ሰነድ ከፈጽም ድሌት ዘለዎ መሪሕነት ስለዘየሎ ናብ ካልኣይ ዝምልከት ኣካል ሕሊፉ ከም ዝሃበ ይገልጹ እዮም ቢቢሲ ነቲ በኣንደበት ኣይተ ጌታቸው ረዳ ኢሉ እውን ብሓይሊ ዕማም ፕሬዝዳንት ጊዜያዊ ምሕዳር ትግራይ ዝተዳለወ ሰነድ ሽሙ ብተደጋጋሚ ተላዒሉ ዝኽሰስ ዘሎ ሓላፊ ወታደራዊ ስለ ሓይልታት ትግራይ ኮርኔል ተወልደ ገብረተንሳይ ኣዘራሪብዎሎ ማዕኸን ዜና ቢቢሲ ዘቕረበሉ ሕቶ እንትፍለም ሽምካ ብተደጋጋሚ ምስ ዝውውር ደቂ ሰብ ተዛሚዱ ይለዓል እዩ ኣብነት ንጊዜያዊ ምሕዳር ትግራይ ዝመርሕ ዝነበረ ኣይተ ጌታቸው ረዳ ምስ ፋና ዝተባሃለ ቴሌቪዥን ኣብ ዘካየደ ቃል ምሕተት ነቲ ኣብ ትግራይ ይስራሕ እዩ ዝበለ ዝውውር ደቂ ሰብ ከም እትመርሖ ሓደ ሰነድ ጠቂሱ ከሲስካ ኣሎ መራሒኡ ከም ዝተባሃለ ንስኻ ዲኻ ንምንታይ ከ ከምኡ ዝበለ ተግባራት ኣቲኻ ዝብል ሕቶ ኣበጊሱ እዮም ኮርኔል ተወልደ ገብረተንሳይ እንትምልስ ድማ ኣይተ ጌታቸው ረዳ ዘቕረቦ ክሲ ኢሎም ብዕሊ በኣንደበቱ ስለ ዝገለጹ እምበር ፕሬዝዳንት ኣብ ዝነበረሉ ግዜ እውን ደገፍቲ ብዝኾኑ ነጠፍቲ ማሕበራዊ ሚድያ ቢሉ ሽመይ እናጸለመን ይመጽኦም ጌታቸው ፕሬዝዳንት ኣብ ዝነበረሉ ግዜ እቲ ኣብ ልዕሊና ዝካየድ ዘለዎ ፍሪ ዘገደሰና ከማይ ዝበሉ ሓለፍቲ ሰራዊት ትግራይ ኣብ ልዕሊና መጸለምታ ይወርደሎ ኢልና ሓቲትና ዝሃበና ምላሽ ድሓን ነዞም ከም ዝገብሩ ዘለዉ ሕማቃት ሰባት መልሲ ክህቦም እየ እናበለ እዩ ከታለና ጸኒሖም እቲ ጉዳይ ብዙሕ ግዜ ተላዒሎም እቲ ናይ መወዳእታ ምስ ኣይተ ጌታቸው ረዳ ዝገበርናዮ ኣኼባ ግን ቅድሚ 3 ወርሒ ነይሩ መዓልቱ ግን ብልክዕ ይዝክሮን ኣብ ታኺባት ኣዲስ ኣበባ ኣብ ዝሕተም ሄራልድ ዝተባሃለ ናይ እንግሊዝኛ ጋዜጣ ሽምና ተጠቂሱ መጸለምታ ይካየዳሉ ኢልና ምስተዛረብናዮ ሽዑ ዝሃበና መልሲ ከምኡ ብምዃኑ ኣዝየ ዝሓዝን ነቶም ከምዚኣ ዝገብሩ ዘለዉ ሕዝቢ ባዕለይ ብእንግሊዝኛ ጽሒፈ መልሲ ክህቦም እየ ኢሉና ከም ዝነበረ ዝክር እየ ግን የታለና እዩ ነይሩ እምበር ባዕሉ ኣካል እቲ ዘይወዓልና የጸለመ ከም ዝነበረ እየ ዝርዳ ዘለኹም ኣይተ ጌታቸው ረዳ ስለምንታይ ዳዩ ሕዚ ቦታ ምስ ቀየረ ካብታ ቀዲም ዝብለና ዝነበረ ሓሳብ ብተጸራሪ ክዛረብ ጀሚሩ ኢለ ነፍሰይ ክሓትን ከለኹ ጌታቸው ቅድም ክልተ ዓመት ዝተረከቡ ናይ ፕሬዝዳንትነት ስልጣን ብዝግባእ ስለ ዘይተዋጽኦም ስልጣነይ ኣይተዋሓጠሎምን ኣብ ልዕሊ ዝበሎም መራሕቲ ናይ ጸለመ ወፍሪ ጀሚሩ ክብል ገሊጾም ቢቢሲ ቀጺሉ ኣይተ ጌታቸው ረዳ ዘርጊሑ ዝተባሃለ ሰነድ ቤት ጽሕፈት ፕሬዝዳንት ጀነራል ታደሰ እውን ምዝርግሑ ይኮኒን ወንበር ሓቃዊ ሰነድ ከም ዝኾነ ኣይክሓደን ዘሎ ኣይዋዕልኩ እውን ክትብል ይኸብድ እንዶ ዝተባሃለ ኮርኔል ተወልደ ኣነ ኣብ ከም ዝበለ ዝሕጋው ተግባር ክሳተፍ ዘኽእል ስነ ምግባር ኮነ ስብና ይብለይን ኣነ ጥራሕ ዘይኮንኩ ቶም ኣስማቶም ኣብቲ ሰነድ ተጠቂሶም ዘለው ኣብ ትሕተይ ዝሰርሑ ሰባት እውን ኣብ ከምኡ ዓይነት ተግባራት ዝሳተፉ ኣይኮነን ኣሽንኳይ ደሎም ኣብ ቃልሲ ኮይነ ኣብ ንግዲ ዓለም ኣብ ዝነበርኩሉ ግዜ ኳስ ኣብ ከም ዝኣምሰለ ዘይሕጋው ተግባራት ኣይሳተፍን እየ ብሕግን ስርዓትን ተጻሪዩ ኢደን ተተረኺብዎ ቅፅዓተይ ንክወስድ ክንዲ ፍረጣፍ እትኸውን ዝፈርሖን ዝስከፎን ይብለይን ኣብ ኣኼባ ማእኸላይ ኮሚቴ ሕወሓትን ላዕለዎት ኣዘዝ ሰራዊትን ከይሳተፍ ምንቲ ጌታቸው ረዳ ተወልደ ሕቡኣት ኣብያተ ማእሰርቲ ይመርሕ ኢሉ ክሲ ኣቕሪቡለይ ነይሩ እዮም ኣብቲ ኣኼባ ቶም ዝጠቐስካዮም ኣብያተ ማእሰርቲ ኣበይ ዘለው እዮም እንመንከ ዝተኣሰሩሉ እዩ ዝብል ሕቶ ምስ ቀረበሉ ናብ ሚድያ ወፂኦም ምዝራበይ
ተጋጊ ኢሉ ኣውጅ ከም ዝነበረ ኣብ ተኣኺባ ዝተሳተፉ ዝነበሩ መራሕቲ ሕወሓት ኮነ ኣዘዝ ሰራዊት ይፈልጥዮም ኣነ ዝመርሖ ክፍሊ ካብ ዝተፈላለዩ ከባቢታት ኢትዮጵያ መጽኦም ኣብ ትግራይ ዕጥቂ ብዘይሕጋዊ መንገዲ ዝገዝኡ ሰባት ምስ ዕጥቆም ኤግዚቢቶምን ረኺቡ ንፖሊስ ተረከበና ኢሉ ኣብ ትሕቲ ቀይዲ ዘእተዎም ሰባት ነይሮም ምዞም ገበነኛታት ናይ ጥቕሚ ሽርክና ዝነበሮም ሰባት ሽዑ ጫውጫው ኢሎም ንጌታቸው እውን ናብ ሚድያ ወፂኻ ሕውእ ቤት ማእሰርቲ ከም ዘሎ ተዛረበልና ኢሎም ሓቲቶሞም ጌታቸው ረዳ ኣብ ሚድያ ቀሪቡ ምስ ተዛረበ እቶም ኣብ ዘይሕጋዊ ናይ ዕጥቂ ንግዲ ዝተሳተፉ ሰባት ንጽባሒቱ ተፈትሖም ብዛዕባታ ሓቃውነታ ብፕረዚደንት ታደሰ ወረደ ዝተረጋገፀትን ንዓኻን ብጾትካን ተኸሰስቲ ትገብር ሰነድ ዝፈልጦ ነገር ኣለ ካዶ ዝተባሃለ ኮርኔል ተወልደም ኣነ ብዛዕባ እቲ ሰነድ ዝርዝር መረዳእታ ስለ ዘይብለይ ብዙሕ ክዛረብ ኣይክእልን ሓደ ነገር ግን ኣጣሊለ ክነግረካ ኣብ ትግራይ ዝተጠርጠረ ገበነኛ ናብ ቤት ፍርዲ ዝቐርበሉ ናይ ፍትሒ መስርሕ ኣሎ ኣነ ይኹን ካልኦት መሳርሕቲ ክሳብ ሕዚ በዚ መስርሕ እዚ ብዕሊ ዝቐርበልና ክስ የለን ሓደ ኣብ ዓዲግራት ተመዲቡ ዝሰርሕ ክሓሰ ዝበሃል ኣባልና ተኸሲሱ ተኣሲሩ ከም ዝነበረ ፈልጥ እየ ንሱ እውን ኣብ ቤት ፍርዲ ቀሪቡ ነፃ ተባሂሉ ከም ዝተፈትሐ ዝፈልጥ ካሊእ ኮሚሽን ፀረ ግዕዝና ዝበሃል ትካል ከም ዘለውን ፈልጥ እየ እዚ ትካል ኣባይ ይኹን ካልኦት መሳርሕቲ ዘቕረቦ ክስ የለን ናብ ፖሊስ ትግራይ ኮነ እቲ ኮሚሽን ደዊልኩም ክተጻርዩ ትኽእሉ ኢኹም ኣብ ትግራይ ዘይሕጋዊ ዝውውር ሰባት ከም ዘሎ ተኣሚኑሉ ሓንቲ ብፕረዚደንት ታደሰ ዝተጣየሸት ኮሚቴ ቆይማ ነቲ ዘይሕጋዊ ተግባር ኣብ ምፅራይ ከም ዝነበረት ኣነ እውን ፈልጥ እየ ሓንቲ ብትሕተይ ዝነበረት ፀረ መረጃ ትበሃል ክፍሊ ምስቲ ርእሰ ጉዳይ ተኣሲሩ ብጌጋ ተኣጊዳ ነይራ እያ ብመሰረት እታ ኮሚቴ ዝረኸበቶ መረዳእታ ድሓር ይቕረታት ሓቲትና መሊሳ ስርሓ ከም ጀመረት እየ ዝፈልጥ ንምጥቕላል ዝኣክል ኣብቲ ብጌታቸው ረዳ ዝተዘርግሐ ሰነድ ሽመይን ሽምኣነ ዝመርሖም ሰባትን ከም ዘሎ ይፈልጥ እየ ይኹን እምበር ዛጊድ ኣብ ልዕሊ ኮነ ካልኦቶም ኣብኡ ዝተጠቐሱ ሰባት ዝቐርበልና ክሲ የለን ብምባል እዩ መልሲ ሂቦም ኮርኔል ተወልደ ኣብ ትግራይ ልዕሊ ንሕጊ ተጓዲሉ እዩ ከም ሳዕቤኑ ድማ ኣብቲ ዓዲ ብዙሓት ገበናት ይፍጸሙ እዮም ከም ሓደ ናይ ፀጥታ ሓላፊ ትግራይ ሰባት ድላዮም ገበናት ፈጺሞም ዝነብሩላ ዓዲ ኮይና ኣነ እውን ንባዕለይ ተሓታትነት ልዕሊ ንሕጊ ተረጋጊጹ ዘሕትተን እንተልዩ ተጻሪዩ ክሕተት እየ ዝሰርሕ ዘለኹ እንትብል ብዙሓት መናእሰይ ትግራይ ብመንገዲ ጅቡቲ ናብ የመንን ስዑድ ዓረብን ብዘየቋረጽ ኩነት ይስደዱ ከም ዘለዉ ቢቢሲ ዝረኸቡ ሓበሬታ ይመላኽት እዮም ብዛዕባ እዚ ጉዳይ ሓበሬታ ኣለካ ዶ ምንጭኸ እንታይ እዩ ዝብል ሕቶ ተሓቲቱ እንትምልስ ድማ ኣብ ትግራይ ብሰንኪ ሽቕላ ኣልቦነትን ዘይፍትሓዊ ክፍል ሃፍትን ብኣሽሓት ዝቑፀሩ መናእሰይ ህይወቶም ናብ ሓደጋ ኣትዮም ከም ዝስደዱ እኹል መረዳእታ ኣለኒ ኣብ መንጎ እዚ ደላሎን መሻርክቶምን ጥራሕ እዮም ዝጥቀሙ እዛ ብልዕሊ መንእሰይ ወለዶ ሓደጋ እንፅላልዩ ዝርከብ ስለ ዝኾነ ኣና ኣይስና ክንሪኦ ከም ዘይብልና ይኣምን እየ ሕዚ ኣነ ስድራ ክርኢ ካብ ኢትዮጵያ ወፅየ ዘለኹ ድማ ኢሉ ክትወፅን ከለኻ ኣብ ኣዲስ ኣበባ ተንከላቢትኻ ከም ዝነበርካን ጀነራል ታደሰ ወረደ ምስ ማእኸላይ መንግስቲ ተደራዲሩ ከም ዘውፀካን ኣብ ማሕበራዊ ሚድያ ተጻሒፉ ነይሮም መን ምስ መን እዩ ተደራዲሩ ኣውፂካ ቢቢሲ ዝሓተቱ ሕቶ እዩ ነይሮም ኮርኔል ተወልደ ድማ ስድራይ ካብ ዘይሪኦም 6 ዓመት ኮይኑኒ ስድራይ ኣብ ደገ ምንባር ካብ ዝጀመሩ 24 ዓመታት ገይሮም እዮም ኣነ እውን ቅድሚ ኩናት ትግራይ ኣብ ንግዲ ዓለም ስለ ዝነበርኩ ፍርቃ ፍርቂ ምስ ስድራይ ዝሕልፎ ነይራ ሕዚ ናብ ስድራይ በፂሐ ንክምለስ ፕሮሰስ ዝጀመረለይ ፈለማ እቲ ጌታቸው ረዳይ ነይሩ ድሓር ጀነራል ታደሰ ነቲ ቦታ ምስ ሓዘ ድማ ምስ ምልከቶም ናይ ፌደራል መንግስቲ ኣካላት ተዘራሪቡ ክወፅእ ክኢለ እየ ስለዚ ኣብ ወፃፃይ መንግስቲ ትግራይ ኮነ ሰበስልጣን መንግስቲ ፌደራል ብዝፈልጥዎ እየ ወፅየ ኣብ ፓስፖርት ኤግዚስት ቪዛ ተወቂዑለ ወፅየ ክምለስ ኣለኹ ድማ ኢንትራንስ ቪዛ ተወቂዑለ ካቶም ሙፀይ ዝሰምዑ ሰባት ጌታቸው ረዳ ብዛዕባ ብዙሕ ይዛረብ ስለ ዘሎ ከይትምለስ ቦታ ቀይር ብኻሊ ጌርካ ኣቶ ኢሎም ዝማዕድኑ ሰባት ኣለዎም እንታይ ምሲለም ኣነ ደቂ ዝቕበር ኩሉ ውግእ እኮ የሕሊፈ ስለዚ ብኻሊ ቦታ ኣያቱ ቦታ ኣይቅይር በታ ዝወፃ ኩላ ተኺለ ክምለስ እየ ብሓፂሩ ኣነ ንክወፅእ ዝተገበረ ድርድር ኣይነበረን ሓሶት እዮም ናብ ዓዲ ክትምለስ ዲኻ ገሊኦም ሃዲሙ እዩ ደጊም ኣይምለስን ክብሉ ስለ ንዝቐርብ ሪቶታት ድማ ኣነ ምስ ስድራይ ክሕልፎ ዝመደብክዎ ግዜ ምስ ወዳኹ ናብ ዓደይን ስርሐይን ክምለስ እየ መህደም ሲእነ ኣይኮንኩን ተጋዲለ ክብል ምላሽ ይብሎም ብኻሊ ሓበሬታ ሰማይ ሚድያ ትግራዋይ ጀነራል ባዓርሰ ፈቃዱ ንዓሰብ ክዘምት ከም ዝደሊ ገሊፆም ምስ ሻዕብያ ርክብን ጽምዶም ብዝብል ዝረኸቡ ዘሎ ኣካላት እዳዎም ክቑረፅ ኣለዎ ክብል ጀነራል ዮሃንስ ገብረ መስቀል መንጋጊ ተዛሪቦም እቲ ጀነራል ምስ ኤምቢሲ ኢትዮጵያ ቴሌቪዥን ኣብ ዝገበረ ቃለ ምሕተት ኢትዮጵያ ንምፍራስ ብፍላይ ድማ መቐለ ኣለው ዝበሎም ሓይልታት ላዕላውነታ ኣብ ሓደጋ ኣትዮም ርክባት ይገብሩ ምህላዎም ንፈልጥ ኢና ኢሎም ኣብ ኤርትራ ዘሎ ሓይሊ ሃገርን መቃለስን ቦታ ዝሃብናዮ ንሕና ኢና ዝበለት ጀነራል ሕዚ ካብ ዝኾነ ዋን ላዕሊ ኣብ ሓደጋን ናይ ጥፋት ህልውናን ኣትዩ ከም ዘሎ ተረዲእዎ ኣሎ ክብል ገሊፆም ጀነራል ዮሃንስ መንጋግ ኣብ እዋን ኩናት ትግራይ ሰራዊት ኢትዮጵያ መሪሑ ኣብ ግንባራት ዓፋር ራያ ጨርጨርን ምብራቕ ከባቢታት ትግራይ ዝተኻየዱ ከበድቲ ውግኣት ዝመርሐ ጀነራል ምዃኑ ይንገረሉ ጀነራል ዮሃንስ ኣብ ዝገበረ ቃለ ምሕተት ሕወሓት ካብ በረኻ ናብ መቐለ ክኣቱን ከሎም ንኽፋትን ሕነ ምፍዳይን ምዃኑ ይፈልጥ ነይራ ምስ ፌደራል ዝገበረ ውግእ ድማ ኣብ ህልውና ህዝብን ሃገርን ሓደጋ ሒዙ ተላዒሉ እዩ ሕዚ እውን ምስ ናይ ደገ ሓይልታት ርክብ ይገብረሎም መንግስቲ ፌደራል ድማ እዞም ምስ ደገ ዝራኸቡ ዘሎ ኣእዳው ክቆርፆም ኣለዎ ኢሎም ስለዚ ኢሉ ጀነራል
ጀነራል ዮሐንስ እዚ ሃገር ሕግን ላላውነትን ንምኽባር ትገብሮ ስራሕ ዋላን ከይጸውዕትኒ ኮፍር እየ ንዓይ ጥራሕ እንተይኮነስ ንኻልኦት ከማይ ዝበሉ ኣካላት ወሲኸ ይዛረብ ኣለኹ ክዘምት የክብል ተሰሚዑ ጀነራል ዮሐንስ ገብረ መስቀል ሕቶ በር ባሕሪ ምስላው ህዝብ እምበር ምስ ፖለቲካ ዘተሓዝ ጉዳይ የብሉን ብዝብል ቅዋም ይዝፍለጥ ኢትዮጵያ ተቐርቦ ዘላ ሕቶ በር ባሕሪ ምስላው ህዝብ እምበር ምስ ፖለቲካ ዘተሓዝ ጉዳይ የብሉን ክብል ዝገልጽ ጀነራል ዮሐንስ ገብረ መስቀል መንግስቲ ሕቶ በር ባሕሪ ናይ ህልውና ጉዳይ ምዃን ተረዲኦም ኣብዚ ሰዓት ዝክልዓል ምፍቃዱ ኣግባብነት ኣለዎ ውሽጢ ክብላዕላ ዝጸንሐ ጉዳዩ ብፍላይ ጠለብ ኢኮኖሚ ካብ ግዜ ናብ ግዜ ብናሃርን ዓበይ ምስ ኸይድ ዘሎ ቁጽር ተታሒዙ ተዳፊኑ ዝቐረ ይኮነን እዚ ናይ ኢኮኖሚ ወይ ህልውና ጉዳይ እምበር ፈጺሙ ምስ ፖለቲካ ዘተሓዝ የብሎን ኮይኑ ግና ሓደ ኣካላት ምስ ፖለቲካ ከተሓዝዎ ንርኢ ኣለና ዝበለ ጀነራል ዮሐንስ ናይ ግዜ ጉዳይ እምበር ንህላወኻ ትገብሮ ቃልሲ ክሳብ ዝዕወት ክትሓትትን ክትረክብን ግድን ኢሎም ኣብ እዋን ብረታዊ ቃልሲ ህዝቢ ኣብ በረኻታት ወልቃይት ምስ ደርጊ ብደንጎላ ምስ መካናይዝዳት ደርጊ ዝገጠመ ጀነራል ምስ ክፍላተ ሰራዊታት ሻዕብያ ኣብ ባድመን ገምሃሎን ፀሓይ ዓራርቦ ዳግማይ ከምዘይትበረቕ ዘዕረበ ጀነራል ዮሐንስ ገብረ መስቀል ኣብ ናይ ጽንተት ወራር ትግራይ ግንባር ራያ መሪሑ ኣብ ልዕልቲ ተቓሊሰሉ እየ ዝበለሉ ዛዕባ ህዝቢ ትግራይ ምስ ሻዕብያ ብምሕባር ጽንተት ምፍጻሙ ዝዝከር እዩ እቲ ወገን ኢትዮጵያ ተበጊስ ዘሎ ጉዳይ ተጠቃምነት ወደብ ድማ ጉዳይ ህላው እምበር ፖለቲካዊ ዛዕባ ኣይኮነን ክብል ተሰሚዑ ኣሎ እዚ ንዘመናት ዝዘመረሉ ዝጸንሐ ዛዕባ ወደብ ኣብ ዝኾነ ሰዓት ክግንፍል እዩ ክብል አንፊቱሎም ሚኒስተር ጉዳያት ወፃኢ ኣሜሪካ ሃገሩ ምስ ኤርትራ ዘለዋ ርክብ ከተሕይል ከም ትደሊ ገሊጾም ሚኒስተር ጉዳያት ወፃኢ ኣሜሪካ ማርኮ ሩቢዮ ሃገሩ ምስ ኤርትራ ዘለዋ ዝምድና ከተሕይል ድሌት ከም ዘለዋ ገሊጾም እቲ ሚኒስተር ትማል ቀዳም ብምኽንያት መዓልቲ ናጽነት ኤርትራ መልኪቱ ኣብ ዘውፅኦ መግለጺ ብሽም ሕብራት መንግስታት ኣሜሪካ መላእ ዓለም ትርከቡ ኤርትራውያን እንኳን መበል 34 ዓመት መዓልቲ ናጽነት ኤርትራ ብጽሕኩም እብል ኢሎም በዛ ኣጋጣሚ እዚ ነቲ ኤርትራዊ ታሪኽን ባህልን ዝድርኽ ዓሚቕ መንፈስ ከምኡውን ንቀርኒ ኣፍሪካ ሰላም በልጽግና ናብ ምድንፋዕ ዘለና ሕብራዊ ተገዳስነት ክንሰር ሂናይሎ ሚኒስተር ማርኮ ሩቢዮ ኣብ ዝቕጽል ዓመታት ምስ ህዝብን መንግስትን ኤርትራ ዘለና ርክብ ከጠናኽር ባህንቀውታ ይጽበድ ማይሉ ቀዳም ጉንበት 24 ነጻ ሃገር ዝኾነትሉ መበል 34 ዓመት መዓልቲ ነጽነታ ዝጸንበለት ኤርትራ ላዕለዎት ሰበስልጣን መንግስቲ ወታደራውያን ኣዘዝትን ህዝብን ኣብ ዝተሳተፈሉ ፕረዚደንት ኢሳያስ ኣፈወርቂ መደረ ኣስሚዑ እዮም ብምምጻእ ፕረዚደንት ዶናልድ ትራምፕ ናብ ስልጣንን ዓመታቱን መደሩ ዝኸፈተት ፕረዚደንት ኣብ ዝቕጽሉ 4 ዓመታት ንኣፍሪካ ዝህልዎ ጽልዋ ገሊጾም ብመንጽር ናይ ትራምፕ ዓመታዊ ፖሊሲታት ክረአን ከሎ ዘይተሓሰበሉ ወይ ዘይተገመተ ሳዕቤናት ከም ዝበሃል ኣብ ኣፍሪካ ብመግደፍን ድጎማን ኣሜሪካን ካልኦትን ክኸይድ ዝጸንሐ ስንኩፍ ስርዓት ክቕየር ንኣፍሪካውያን ዕድል ዘብን ዝቕስቅስን ይክብል ገሊጾም ቀጺሉ ብኸመይ ኣፍሪካ ብዘን ዝመጽ 4 ዓመታት ትዋሳ ጥራሕ ዘይኮነ ንዘለቐነት ዝህልዎ ርትዓዊ ሓድሽ ዓለማዊ ስርዓት ምምጻእ እንታይ ክትገብር ትኽእል ዛጊድ ተነዲፉ ዘሎ ፖሊሲታትና ከሊስና ከነስፍሕን ከነዕምቑን ዝሕግዝ ኢሎም ሓድሽ ምምሕዳር ትራምፕ ብዝገብሮ ዘሎ ሰፊሕ ውጥን ምጉዳል ወጻኢታት መንግስቲ ስዒቦም ኣብ ኤርትራ ዝርከበ ኤምባሲት ሃገር ሓደ ካብቶም ክዕፀው ዝተወጠኑ ምዃኑ ተገሊጹ ነይሮም መርበብ ሓበሬታ ፖለቲኮ ኣብ መፋርቕ ሚያዝያ 2025 ዘውፅኦ ጸብጻብ ሚስጥራዊ ሰነድ ምርጫ ዝገበረ ኮይኖም እቲ ዕላማ ባጀት ክፍሊ ጉዳያት ወፃኢ ኣሜሪካ ብ50 ሚታውን ምንካይ ዝዓለመ ብክፍሊ ምሕደራት ሃገር ዝቐረበ እማመ ኣካል ናይቲ ሰፊሕ ተበግሶ ምጉዳል ወጻኢታት እዮም በዚ መሰረት እቶም ክዕፀው ተሓሲቦም ዘለዉ ኤምባሲታት ኣሜሪካ ኣብ ኤርትራ ደቡብ ሱዳን ዲሞክራሲያዊት ሪፓብሊክ ኮንጎ ሪፓብሊክ ማእከላይ ኣፍሪካ ጋምቢያ ሌሴቶ ግሬናዳ ሉክሰምበርግ ማልታ ማልዲቪስ ዝርከቡ ኤምባሲታት ይርከብዎም ብመሰረት እቲ እማማ ኣብዘን ሃገራት ዝካየደ ዲፕሎማሲያዊ ሓላፍነት ብኤምባሲታት ኣሜሪካ ኣብ ጎረባብቲ ሃገራት ክመሓደሩ እዮም ዝምድና ኤርትራን ኣሜሪካን ብሰንኪ ጂኦፖለቲካዊ ረብሓታት ወታደራዊ ምትሕብባራትን ስክፍታታት ኣብ ሰናይ ምሕዳርን ሰብኣዊ መስላትን ርኡይ ምቅይያር ኣጋጢሞ ይጸኒሖም ድሕሪ ናጽነት ኤርትራ ኣሜሪካ ብ27 ሚያዝያ 1993 ንናጽነት ኤርትራ ካብ ኢትዮጵያ ወግዓዊ ኣፍልጦ ድሕሪ ምሃባ ብ11 ሰነ 1993 ዲፕሎማሲያዊ ዝምድናታት መስሪተን ኣብ ትፈልማ ዓመታት ጽቡቕ ዝምድና እኳ እንተነበረን በብግዚኡ ግን እናላሕልሐ ክመጽእ ተራእዮም ኣሜሪካን ኤርትራ ፖለቲካዊ ተቃውሞታት ከም ዝዓፈነት መራኸቢ ብዙሓን ብሕቲ ከም ዝዓፀወት ሕገ መንግስትን ምትግባር ከም ዝደንጎየት ትነቕፋ እያ ክብራትን ክብራንን ቤተሰብ ሰማይ ሚድያ ንሰዓት እዚ ዝተዋደደ እዋናዊ ሓበሬታታት ኣቕሪብና ዛዚምና ንቻነልና ላይክ ሼር ሰብስክራይብ ምግባር ቤተሰብ ሰማይ ሚድያ ይኹኑ ሰናይ ግዜ ተመኒና